ሰላም ሰላም ሰላም፣ መርሓባ መርሓባ። ኣብዛ ቪድዮ እዚኣ ድማ ብዛዕባ እንታይ ክንምሃር ኢና? ብዛዕባ እንታይ ክንምሃር ኢና? ብዛዕባ ፓስት ፓሲቭ ቮይስ ክንምሃር ኢና። ፓስት ፓሲቭ ቮይስ። ኣብታ ዝሓለፈት ቪድዮ እንታይ ተማሂርና? ፕረዘንት ፓሲቭ ቮይስ ተማሂርና። ሕጂ ድማ ፓስት ፓሲቭ ቮይስ ክንምሃር ኢና። So in this video we will learn about the past passive voice and its equivalent in Tigrinya and example፣ ኣብነታት ድማ ሒዘልኩም መፂአ ኣለኹ። እሞ ሰናይ ምክትታል። ፓሲቭ ቮይስ ክንብል ከለና እንታይ ማለት እዩ? ኣብ ዝሓለፈ ፓሲቭ ቮይስ ፕረዘንት ኤንድ ፓስት ኢልና እንዲና ፈላሊናዮ። ኣብቲ ፕረዘንት እንታይ ነይሩ? ተበሊዑ እዩ፣ ተሰትዩ እዩ፣ እቲ ፀብሒ ተፀቢሑ እዩ፣ እቲ መኣዲ ተቐሪቡ እዩ፣ እቲ ዓራት ተነፂፉ እዩ። ነቲ ተነፂፉ እዩ ዝብል ዘሎ ተነፂፉ ነይሩ፣ ነቲ ተበሊዑ እዩ ተበሊዑ ነይሩ፣ ነቲ ተሓፂቡ እዩ ተሓፂቡ ነይሩ። ከምዚ ኢልና ኢና ናብ ፓስት ንቕይሮ። ቀላል እያ። እታ ዋን ስቴፕ ነታ ኢዝ ዝነበረት ኣብ እንግሊሽ ወዝ ንገብራ ወይ ዌር ንገብራ፣ ነታ እዩ እያ ገለ ትብል ድማ ነይሩ፣ ነይራ፣ ነይራቶም፣ ነይራተን ከምዚ ገይርና ንቕይሮ ማለት እዩ። ስለዚ እዚኣ እያ። ስለዚ ዘክርዋ፣ እንታይ ይብለኩም ኣለኹ? ተበሊዑ ነይሩ፣ ተሓፂቡ ነይሩ፣ ተስታሪሩ ነይሩ፣ ተፃህዩ ነይሩ፣ ተሓሪሱ ነይሩ፣ ተጎልጒሉ ነይሩ ከምዚ ንብል ማለት እዩ። እዚ እዩ እቲ ፓስት ፓሲቭ ቮይስ ንብሎ። እሞ ሰናይ ምክትታል። እቲ ዶልሺ ተበሊዑ ነይሩ። The cake was eaten. እቲ ደብዳቤ ተሰዲዱ ነይሩ። ሕጂ ብዚኣ እንታይ እየ ክብለኩም ደልየ? ባዕለይ እየ ቴላ ነዚኣ ብኣማኑኤል ሕጂ ክቕይራ ጸኒሐ። እቲ ደብዳቤ ብኣማኑኤል ተሰዲዱ ነይሩ። ሕጂ እቲ ደብዳቤ ተሰዲዱ ነይሩ ኢልና እውን ክንውድኦ ንኽእል ኢና። ተሰዲዱ ነይሩ ተልና መን ምዃኑ ሰዳዲኡ ብዙሕ ኣይንፈልጦን ኢና። ግን ኣማኑኤል፣ ምናልባት ኣብ ኣማኑኤል ግምት ተሊና ወይ ኣማኑኤል እዩ ዝብል እንታይ ዝበሃል፣ እቲ ደብዳቤ ብኣማኑኤል ተሰዲዱ ነይሩ። ሕጂ እዚኣ ፓሲቭ ቮይስ እያ እሞ ናብ ኣክቲቭ ቮይስ ክቕይራ ደልየ። ናብ ኣክቲቭ ቮይስ ክቕይራ እንተ ደኣ ኮይነ እቲ ሳብጀክት ብቕድሚት የምፅኦ። መን እዩ? ኣማኑኤል እዩ። ኣማኑኤል እቲ ደብዳቤ ዝብል ዘሎ ድማ ነቲ ደብዳቤ ይቕይሮ። ተሰዲዱ ነይሩ ድማ ሰዲድዎ ነይሩ። ሕጂ ረኣይዋ ስትሬት እያ። ኣማኑኤል ነቲ ደብዳቤ ሰዲድዎ ነይሩ። ሕጂ ኣብዚ ድማ ክልተ ነገር ክንግንዘብ ንኽእል። ሓደ፣ እቲ ደብዳቤ ከም ዝተሰደደ ነረጋግጽ ኣለና። ካልኣይ ድማ ሰዳዲኡ ንፈልጦ ኣለና። ሕጂ መብዛሕትኡ ግዜ ኣብ ፓሲቭ ቮይስ እቲ ገባሪ ብዙሕ ኣይንፈልጦን ኢና። እቲ ገባሪ ወይ ዘየገድስ ይኸውን። ንኣብነት መኪናኻ ኣብዚ ተዓርያ ነይራ ድያ ብለኒ። ንዓይ ኣብ እንዳ ዓራየ ከይደ፣ I think ኣብዚ ተዓርያ ነይራ ብለኒ። መን ይዕርይዋ ነይሩ? ንዓይ ብዙሕ ኣይገድሰንን፣ ግን ተዓርያ ነይራ ኣብቲ ጋራጆ። ተረዲኻኒ? ሶ ኣማኑኤል ኣብዚ ድማ ኣማኑኤል ነቲ ደብዳቤ ሰዲድዎ ነይሩ ክብል ከለኹ እቲ ኣክቲቭ ቮይስ ንክልቲኡ እየ ዝገልጾ ዘለኹ። መብዛሕትኡ ድማ ብከምዚ ዝምረጽ መልእኽቲ ክመሓላለፍ ማለት ሲ ኣድላይነት ኣለዎ እንዲ እቲ ፓሲቭ ቮይስ ባዕሉ፣ ግን እቲ ዝያዳ መልእኽትና ብኣክቲቭ ቮይስ ክንሰዱ ከለና ንጹር ይኸውን። ብፍላይ ደብዳቤ፣ ዝኾነ ነገራት፣ ሜሞ ገለ ክትጽሕፍ ከለኻ ብኣክቲቭ ቮይስ ጌርካ ከተመሓላልፎ ነቲ መልእኽትኻ ተመራጺ ይኸውን ኩሉ ግዜ። ግን ነዚ መስል ማለት እየ። This is passive voice፣ እዚኣ ድማ ኣክቲቭ ቮይስ እያ። ነዘን ኣብነታት እዚኣተን እንዳረኣኹም ባዕልኻትኩም ድማ ኤክሰርሳይዝ ክትገብሩ ይላበወኩም። So the letter was sent by ኣማኑኤል። ቀጺልና እምበኣር ባዕልኻትኩም እዚ ንኣብነት እዚኣ ክሰርሓልኩም እየ፣ ግን ተመሊስኩም ፖዝ ጌርኩም ናብ ኣክቲቭ ቮይስ ክትቅይርዎ ፈትኑ ባዕልኻትኩም። The window was opened። እቲ መስኮት ተኸፊቱ ነይሩ። ምሕረት ድያ ዮናስ ድዩ? ዝኾነ ሰብ ከፊትዎ ኣሎ። So ዮናስ ተልናዮ፣ ዮናስ ነቲ መስኮት ከፊትዎ ነይሩ እየ ዝብላ። እዚኣ ናብ ኣክቲቭ ቮይስ ክቐይራ ተደልየ። ምሕረት ነቲ መስኮት ከፊታቶ ነይራ። ከምዚታ ትብል። ኦኬ፣ the window was opened። ኦኬ፣ ንቐጽል እምበኣር። እቲ መጽሓፍ ተነቢቡ ነይሩ። The book was read። እታ መኪና ተሸይጣ ነይራ። The car was sold። እዚኣ ድማ ክልቲአን ሒዘልኩም መፅእ ኣለኹ፣ active voice and passive voice። The door was closed by Sarah። እቲ ማዕጾ ብሳራ ተዓጽዩ ነይሩ። ናብ ኣክቲቭ ቮይስ ክቕይሮ ከለኹ፣ ሳራ ነቲ ማዕጾ፣ እንታይ ኢለኩም እዚኣ? ብሳራ ዝነበረት ሳራ ትኸውን። እቲ ማዕጾ ዝነበረ ነቲ ማዕጾ ዓጽያቶ፣ ተዓጽዩ ዝነበረ ድማ ዓጽያቶ ነይራ ይብል ማለት እዩ። ሳራ ነቲ ማዕጾ ዓጽያቶ ነይራ። Okay? This is active voice and this one is passive voice። እቲ ደርፊ ተወሊዑ ነይሩ። The song was played። ኣብዚኣ ድማ ክልቲአን ሒዘልኩም መፅእ ኣለኹ። The message was sent by ዮናስ። ነቲ መልእኽቲ መን ሰዲድዎ ነይሩ? ዮናስ። እቲ መልእኽቲ ብዮናስ ተሰዲዱ ነይሩ። ወይ እቲ መልእኽቲ ተሰዲዱ ነይሩ ኢለ ጥራሕ እውን ስቕ ክብል እኽእል እየ። እቲ መልእኽቲ ተሰዲዱ ነይሩ ሽዑ ክብል እኽእል እየ። ግን ከነጽሮ እንተ ደኣ ደልየ ብኣክቲቭ ቮይስ ገይረ፣ ዮናስ ነቲ መልእኽቲ ሰዲድዎ ነይሩ። ሓደ፣ እቲ መልእኽቲ ከም ተሰደደ ይገልጽ ኣለኹ። ሰዳዲኡ ድማ ዮናስ ምንባሩ ይዛረብ ኣለኹ። ኣብዚኣ ግን ነዛ ኣብዚ ዘላ ሽፍን ኣቢለያ እንተ ደኣ ሓሊፈ፣ እቲ መልእኽቲ ተሰዲዱ ነይሩ ሽዑ። መን እዩ ሰዲድዎ? ዋላ ዘይንፈልጦ ሰብ ክኸውን ይኽእል እዩ፣ ግን ተሰዲዱ እዩ። ከምዚ እዩ እምበኣር። እቶም ኣታኽልቲ ማይ ተመጊባቶም ነይራቶም። ኣብዚ ድማ ክዘኻኽረኩም ዝደሊ፣ እዚ ተመጊባቶም ነይራቶም ገለ ከምዚ ኤልያን ቋንቋ ኮይኑ ከይስምዓኩም። እቲ ንሕና ንገብሮ ጌጋ እንታይ እዩ? እቶም ኣታኽልቲ ማይ ተመጊቦም ነይሮም ንብል። ተመጊቦም ነይሮም ሲ ንዓቢ ሰብኣይ ትጥቀመሉ ቋንቋ እዩ። ኣቦ ዮናስ ተመጊቦም ነይሮም እምበር፣ እቶም ኣታኽልቲ ተመጊቦም ነይሮም ኣይበሃልን እዩ። Remember always፣ ናይ ብዙሓት ምስ ብዙሓት፣ እቶም ኣታኽልቲ ስለ ዝበልና፣ ኣታኽልቲ ብዙሓት እዮም። ሕራይ፣ እቶም ኣታኽልቲ ማይ ተመጊቦም ነይራቶም። ኣቦይ ኣማኑኤል ማይ ተመጊቦም ነይሮም ምበልና። ኣቦይ ኣማኑኤል ነይሩ ተዝኸውን፣ ኣቦይ ኣማኑኤል ማይ ሰትዮም ነይሮም ወይ እኽሊ ተመጊቦም ንብል ማለት እዩ። ኦኬ፣ ስለዚ remember that the plants were watered። እቲ ዕዮ ገዛ ተወዲኡ ነይሩ። The homework was completed። እቶም መፋትሕ፣ ሕጂ ኸዓ ብዙሓት ኢና ንዛረብ ዘለና። እቶም መፋትሕ ተረኺባቶም ነይራቶም፣ ጠፊኦም ነይሮም ማለት፣ ጠፊኣቶም ነይሮም ማለት እዩ። ነይራቶም፣ ሶሪ። እቶም መፋትሕ ተኢለ ብዙሓት እዮም። እቲ መፍትሕ ኣይኮንኩን ኢለ። እቲ መፍትሕ ተረኺቡ ነይሩ ምበልኩዎ፣ ሓደ መፍትሕ። እቶም መፋትሕ እንተ ኢለ ግን ተረኺቦም ድማ ይብል። ተረኺቦም ንሰብ እዩ፣ ንዓቢ ሰብኣይ እዩ። ተረኺቦም ነይሮም ክብሎም ንዓቢ ሰብኣይ እዩ። ተረኺባቶም ነይራቶም፣ ነይራቶም ናይ ብዙሓት እዩ። እዚ ብዙሕ ካቨር ጌርናዮ ስለ ዘለና፣ I am sure ፓስት ቪዲዮስ ርኢኹም ከም ትዝክርዎ። The keys were found። እቲ ስእሊ ተላዒሉ ነይሩ። The picture was taken። ብመን እዩ? ብመድሃኔ፣ መድሃኔ። The picture was taken by መድሃኔ። እቲ ስእሊ ብመድሃኔ ተላዒሉ ነይሩ። መድሃኔ ነቲ ስእሊ ኣልዒልዎ ነይሩ። በል ናብ ኣክቲቭ ቮይስ። እቲ ኣኼባ ዝካየደሉ ግዜ ተመዲቡ ነይሩ። The meeting was scheduled። እቲ ሪፖርት ተረኪቡ ነይሩ። The report was submitted። እቲ ዓራት ተነጺፉ ነይሩ። The bed was made። እታ ኣላርም ተመሊኣ ነይራ። The alarm was set። እታ ድሙ ተመጊባ ነይራ። The cat was fed። እተን ኣሳእን፣ ሕጂ ድማ ብዙሓት እየ ትዛረብ ዘለኹ፣ ኣሳእን እየ ዝብል ዘለኹ። እተን እንተኢለ ንብዙሓት እየን። ኣሳእን ተወልዊላተን ነይራተን። ተወልዊለን ነይረን ኣይንብለና። ተወልዊለን ነይረን። ኣደይ ኣበባ ተወልዊለን ነይረን። እተን ኣሳእን ተወልዊላተን ነይራተን። ብዙሓት እየን። The shoes were polished። እቲ ሰደቓ ተነጺፉ ነይሩ። The table was set። እቲ ፈተና ተሓሊፉ ነይሩ ወይ ተሰጊሩ ነይሩ ክኸውን ይኽእል እዩ። The test was passed። እቲ ውህብቶ ተጠቕሊሉ ነይሩ። The gift was wrapped። So remember፣ ኩለን ተሓሊፉ ነይሩ፣ ተሰጊሩ ነይሩ፣ ተጠቕሊሉ ነይሩ፣ ፓስት ተንስ ነይሩ። እቲ ድራር ተኸሺኑ ነይሩ። The dinner was cooked. እቲ ኮንትራት ተፈሪሙ ነይሩ። እቲ ኮንትራት ተፈሪሙ ነይሩ። The contract was signed. እታ ቴሌፎን ቻርጅ ተመሊኣ ነይራ። መሊኣ ነይራ ኣይኮነን፣ ተመሊኣ ነይራ። ኩሉ ዘክርዎ። The phone was charged. እቲ ስትራክቸር the same እዩ፣ ኣይቅይርን እዩ። ዋላ ዊርድ ኮይኑ ይሰማዓና እቲ ቃል ስለ ዘይንደጋግሞ፣ ብግቡእ ስለ ዘይንጥቀመሉ እምበር እቲ ቃል ኣይኮነን ጌጋ፣ ንሕና ኢና ጌጋ ንርድኦ። እቲ ኢሜይል ተሰዲዱ ነይሩ። ተሰዲዱ ነይሩ ተይለ ተመሊኣ ነይራ ክብል ከም ዝኽእል ከረጋግጽ ኣለኒ። ተሰዲዱ ነይሩ። The email was sent. እቲ ቪድዮ ተራእዩ ነይሩ። The video was watched. እቲ ጉዳይ ተወሲኑ ነይሩ። The decision was made. እስከ እዚኣ ናብ ኣክቲቭ ንቐይራ። እቲ ጉዳይ ተወሲኑ ነይሩ። Maybe ዝተወሰነ ብሱፐርቫይዘር ይኸውን ዋላ ተመስገን ንበሎ። ተመስገን ነቲ ጉዳይ ወሲንዎ ነይሩ ንብል ማለት እዩ። ተመስገን ነቲ ጉዳይ ወሲንዎ ነይሩ። ናብ ኣክቲቭ ክንቅይራ። እቲ ጉዳይ ተወሲኑ ነይሩ። እቲ ጉዳይ ተወሲኑ። ተመስገን ነቲ ጉዳይ ተወሲኑ ዝነበረ ወሲንዎ ነይሩ ክኸውን ማለት እዩ። ኦኬ፣ እቲ ጉዳይ ተወሲኑ ነይሩ። The decision was made. እቲ ዕድመ ተቐቢልዎ ነይሩ። The invitation was accepted. እቲ ይቕሬታ ተቐቢልዎ ነይሩ። The apology was accepted. እቲ ክፍሊ ተኾስቲሩ ወይ ድማ ተወልዊሉ ነይሩ። The room was cleaned. እቲ ዳታ ተጸጽዩ ነይሩ። The data was analyzed. እቲ ቅብኣ ኣድናቖት ተነቢሩሉ ነይሩ። The painting was admired. እቲ ዛንታ ተኣሚኑ ነይሩ። The story was believed. እቲ ውህበት ተናሒፉ ነይሩ። The offer was declined. እቲ ቀልዲ ተሳሒቑሉ ነይሩ። The joke was laughed at. እቲ ፓስዎርድ ተቐይሩ ነይሩ። The password was changed. እቶም ዕምበባታት ኣድናቖት ተነቢሩላቶም ነይራቶም። እቶም ዕምበባታት ኣድናቖት ተነቢሩላቶም ነይራቶም። The flowers were admired. ኣብዚኣ ድማ ምስ ክልቲአን መጺአኩም ኣለኹ፣ active voice and passive voice። ኣብ መንጎ ቅልቅል ክብለኩም፣ ኣብ መንጎ ቅልቅል ክብለኩም። እቲ መኽሪ በቲ መምህር ተሳዒቡ ነይሩ ወይ እቲ መኽሪ ተሳዒቡ ነይሩ ጥራሕ እንተኢለ፣ እቲ መኽሪ ተሳዒቡ ነይሩ፣ the advice was followed፣ ወይ ድማ the advice was followed by the teacher እንተኢለ፣ እቲ መኽሪ በቲ መምህር ተሳዒቡ ነይሩ። እዚ ፓሲቭ ቮይስ እዩ። ሕጂ ናብ ኣክቲቭ ቮይስ ክቕይራ እንተ ደኣ ኮይነ፣ በቲ መምህር ዘላ እንታይ ገብራ? እቲ መምህር ገብራ። እቲ መምህር ኢለ ድማ ነቲ እቲ መኽሪ ዝብል ነበረ፣ ነቲ መኽሪ ይገብሮ። እዚ ተሳዒቡ ነይሩ ዝብል ዘሎ ድማ ስዒብዎ ነይሩ። መን? ንሱ እቲ መምህር። ስለዚ እቲ መምህር ነቲ መኽሪ ስዒብዎ ነይሩ፣ ወይ እቲ መኽሪ በቲ መምህር ተሳዒቡ ነይሩ። See? Good. እቲ ኮፍ መበሊ ተወሲዱ ነይሩ። The seat was taken. እሞ ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም። Practice, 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 practice. See you on my next video.